ካብ ትንሣኤ ክሳብ ዕርገት ክሳብ ምውራድ መንፈስ ቅዱስ ዘሎ ሓቅታት ክርስቶስ ካብ መቓብር ብሓይለ ስልጣኑ ከም ዝተንስአ ንብዙሓት ሰባት ኣብ ዝተፈላለየ እዋናት ከም ተገልጸሎም ብጉባኤ ዝተገልጸሎም ግን 3 ግዜ ምዃኑ ንደቂ መዛሙርቱ ብዛዕባ መንግስቲ ኣምላኽ ከም ዝመሃሮም ኪዳን ኣብ 40 መዓልቲ ናብ ሰማይ ከም ዝዓረገ ኣብ መበል 50 መዓልቲ መንፈስ ቅዱስ ሰዲዱ መጸናንዒ ከም ዝሃቦም ኣብዚ ውሽጢ ካብ ትንሣኤ ክሳብ ጰራቅሊጦስ ዘሎ ዛንታታት ኣዝዩ መሳጥን ንእምነት ጽንዓት ዝህብን ምዃኑ ዛንታ ማርያም መግደላዊት ካብ ሓዘን ናብ ሓጎስ ዛንታ ቶማስ ሐዋርያ ካብ ምጥርጣርን ዘይምእማንን ናብ ኣምላኸይን ጎይታይን ምባል ዛንታ ናይቶም 12 ሐዋርያት ምስክርነትን ለውጥን መንፈስ ቅዱስ ምስ ወረዶም ካብ ፍርሃት ካብ ምሽባር ጽኑዓትን ተባዓትን ኮይኖም ምስክርነት ለውጢ ናብ ኩሉ ዓለም ወንጌል ንኽሰብኩ ኣብቅዖም ነዝን ካልእን ዘተኮረ ዓሚቕ ምስጢራዊ መንፈሳዊ ዕቤት ዘለዎ ሕቶን መልስን ካብ ትንሣኤ ክሳብ በዓለ ጰራቅሊጦስ ካልኣይ ክፋል ኣዳሊና ኣለና። ሰላም ስድራ እግዚኣብሔር ከመይ ኣለኹም? ነዚ መንፈሳዊ ጉዕዞ ሕቶታት ምስ መለስና ኣብ ኮመንት መልስና ንጽሓፍ ናብ ኩሉ ክበጽሕ ቃል እግዚኣብሔር ኣምላኽ ክሰፍሕ ብጸጋ እግዚኣብሔር ክንዓቢ ሸር ላይክ ንበል። ነዚ መንፈሳዊ ሕቶታት ንምምላስ ንጀምር። ሕቶ መበል 11 ቅድሚ ምውራድ መንፈስ ቅዱስ ጰራቅሊጦስ ኣብ እስራኤል እንታይ በዓል የብዕሉ ነበሩ? ሀ በዓለ ፋሲካ፣ ለ በዓለ ሸዊት፣ ሐ መዓልቲ ምኽሓስ ኃጢአት፣ መ በዓለ ዳስ። መልሲ መበል 11 ቅድሚ ምውራድ መንፈስ ቅዱስ ጰራቅሊጦስ ኣብ እስራኤል እንታይ በዓል የብዕሉ ነበሩ? በዓለ ሸዊት፣ በዓለ ቀዳማይ በኹሪ ወይ ከዓ ቀዳማይ ፍረ። ዘጸአት ምዕራፍ 23 ፍቕዲ 16፣ ኦሪት ዘለዋውያን ምዕራፍ 23 ፍቕዲ 15 ክሳብ 21። ሕቶ መበል 12 ኣብ መዓልቲ ጰራቅሊጦስ መንፈስ ቅዱስ ኣብ ልዕሊ ሐዋርያት ከም ዝወረደ ክልተ ምልክታት እንታይ እዩ? ሀ ምንቅጥቃጥ ምድርን ነጎዳን፣ ለ ብርቱዕ ደሃይ ንፋስን ዝተመቓቐለ ልሳንን፣ ሐ ብርሃን ፀሓይን ድምፂ መላእኽትን፣ መ ዝናብን ቀስተ ደመናን። ኣብ መዓልቲ ጰራቅሊጦስ መንፈስ ቅዱስ ኣብ ልዕሊ ሐዋርያት ከም ዝወረደ ክልተ ምልክታት እንታይ እዩ? ለ ብርቱዕ ደሃይ ነፋስን ተመቓቓለ ልሳን ሓውን። ግብሪ ሐዋርያት ምዕራፍ 2 ፍቕዲ 2 ክሳብ 3። ብድንገት ከዓ ከም ብርቱዕ ህቦቡላ ንፋስ ካብ ሰማይ ደሃይ መጸ ነታ ኣብኣ ተቐሚጦም ዘለውዋ ቤት እውን ንብዘላ መልኣ ዝተመቓቐለ ልሳን ሓዊ ዝመስል ድማ ተራእዮም ኣብ ልዕሊ ነፍሲ ወከፎም ከዓ ተቐመጠ። ሕቶ መበል 13 እቲ ቀንዲ ተኣምር ኣብ መዓልቲ ጰራቅሊጦስ ሐዋርያት ብኻልእ ልሳናት ክዛረቡ ጀሚሮም እንታይ ዓይነት እዩ ነይሩ? ሀ ዘይርዱእ ድምፅታት፣ ለ ናይ መላእኽቲ ቋንቋ፣ ሐ ናይ ጥንቲ ዕብራይስጥን ኣረማይስጥን።
መ ኣይሁድ ዝርድእዎ ቋንቋታት ዓዶም መልሲ ቁፅሪ 13 መ እቶም ካብ ዝተፈላለየ ሃገራት ዝመፁ ኣይሁድ ዝርድእዎ ቋንቋታት ዓዶም ነበረ ግብረ ሃዋርያት ምዕራፍ 2 ካብ 4 ክሳብ 10 ሕቶ መበል 14 ሃዋርያት ብኻልእ ቋንቋ ምዝራብ ምስ ሰምዑ እቶም ህዝቢ እንታይ ኢሎም ኣላጊፆምሎም? ሀ እዚኣቶም ነቢያት እዮም። ለ መንፈስ ኣምላኽ ሓዲርዎም ኣሎ። ሐ ሓድሽ ወይኒ ሰትዮም እዮም። መ እዚኣቶም ፈላጣት እዮም። መልሲ መበል 14 ሃዋርያት ብኻልእ ቋንቋ ምዝራብ ምስ ሰምዑ እቶም ህዝቢ እንታይ ኢሎም ኣላጊፆምሎም? ሐ ሓድሽ ጉዕሽ ወይኒ ሰትዮም እዮም። ግብረ ሃዋርያት ምዕራፍ 2 ፍቕዲ 13 ገሊኣቶም ግና እናላገጽሎም እዚኣቶም ጉዕሽ ወይኒ ሰትዮም ሰኺሮም እዮም በሉ። ሕቶ መበል 15 ቅዱስ ጴጥሮስ ኣብ በዓለ ጰራቅሊጦስ ኣብ ዝሃቦ ስብከት ነቲ ዝኾነ ነገር ንምብራህ ካብ ትንቢት መን ጠቒሱ ኣረድኦም? ሀ ትንቢተ ኢሳይያስ ለ ትንቢተ ኤርምያስ ሐ ትንቢተ ኢዩኤል መ ትንቢተ ዳንኤል መልሲ ሐ ነቢ ኢዩኤል ግብረ ሃዋርያት ምዕራፍ 2 ፍቕዲ 16 ክሳብ 17 ካብ ኢዩኤል ምዕራፍ 2 ፍቕዲ 28 ክሳብ 32 ዝተጠቕሰ ግብረ ሃዋርያት ምዕራፍ 2 ፍቕዲ 16 ክሳብ 17 እዚ ግና ከምቲ ነቢ ኢዩኤል ዝበሎ እዩ። በተን መወዳእታ መዓልታት ክኸውን እዩ ይብል ኣምላኽ ኣብ ልዕሊ ኩሉ ሰብ ካብ መንፈሰይ ከፍስስ እየ። ኣወዳትኩምን ኣዋልዶምን ክንበዩ ኣጓዝኩም ከዓ ራእይ ክርእዩ ኣረጉትኹምውን ሕልሚ ክሓልሙ እዮም። እወ በተን መዓልታት እቲአን ኣብ ሰብኡትን ኣንስትን ኣገልገልተይ ካብ መንፈሰይ ከፍስስ እየ። ንሳቶም ከዓ ክንበዩ እዮም። ኣነ ድማ ኣብ ልዕሊ ኣብ ሰማይ ተኣምራት ኣብ ታሕቲ ኣብ ምድሪ ከዓ ትእምርቲ ደምን ሓውን ጠቓን ክገብር እየ። እታ ዓባይን ግህትን መዓልቲ ጎይታ ከይመጸት ፀሓይ ናብ ጸልማት ወርሒ ከዓ ናብ ዳም ክትልወጥ እያ። ስም እግዚኣብሔር ዝጽውዕ ዘበለ ኩሉ ከዓ ክድሕን እዩ። ብመጀመርታ ናብዚ ቻነል ሓደስቲ ዝኾንኩም ቤተሰብ ክትኮኑ ይዕድመኩም። ቃል እግዚኣብሔር ናብ ኩሉ ክበጽሕ በረኸት ክንካፈል ሸር፣ ላይክ፣ ሰብስክራይብ ንግበር። ሕቶ መበል 16 ቅዱስ ጴጥሮስ ኣብ ስብከቱ ጎይታ ብሓይሊ ስልጣኑ ከም ዝተንስአ ንምግላጽ ተጠቀመሉ መዝሙራት ናይ መን እዩ? ሀ ናይ ሙሴ ለ ናይ ልበ ኣምላኽ ቅዱስ ዳዊት ሐ ናይ ንጉስ ሰሎሙን መ
መልሲ ለ ካብ መዝሙር ዳዊት ግብረ ሃዋርያት ምዕራፍ 2 ፍቅዲ 25 ክሳብ 28 ካብ መዝሙር ዳዊት መበል 16 ፍቅዲ 8 ክሳብ 11 መዝሙር ዳዊት መበል 110 ፍቅዲ 1 ዝተጠቕሰ ኣልዒሉ ኣብ ግብረ ሃዋርያት ምዕራፍ 2 ካብ 25 ክሳብ 28 ዳዊት ውን ብዛዕባኡ ከምዚ ይብል ንእግዚኣብሔር ኩሉ ሳዕ ኣብ ቅድመይ ርእዮ ንሱ ብየማነይ ስለ ዘሎ ከዓ ኣይክናወፅን እየ ልበይ ተሓጐሰ ልሳነይ ከዓ እልል በለት ስጋይ ብተስፋ እትነብር እያ ምክንያቱ ንነፍሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ኣብ መቃብር ክብስብስ ኣይትገድፎን ኢኻ ንስኻ መንገዲ ህይወት ኣፍለጥካኒ ምሳይ ብምህላውካ ድማ ሓጎስ ከተዝግበኒ ኢኻ ሕቶ መበል 17 ድሕሪ ስብከት ቅዱስ ጴጥሮስ ልቦም ምስ ተሰብረ ኣሕዋትና እንታይ ክንገብር እዩ ዝግባአና ኢሎም ሓተቱ ቅዱስ ጴጥሮስ ቀጥታ ዝመለሶ እንታይ ነበረ ሀ ንመንግስቲ ኣምላኽ ስበኹ ለ ንኣምላኽ መስዋእቲ ኣቕርቡ ሐ ጸልዩን ጽሙን መ ተነስሑ ነፍሲ ወከፍ ብስም ኢየሱስ ንሕድገት ኃጢአት ይጠመቕ መልሲ መ ተነስሑ ነፍሲ ወከፍኩም بسم ኢየሱስ ክርስቶስ ንሕድገት ኃጢአት ይጠመቕ ግብረ ሃዋርያት ምዕራፍ 2 ፍቅዲ 37 ክሳብ 38 ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስን ነቶም ካልኦት ሃዋርያትን ኣቱም ኣሕዋትና እንታይ ንግበር በልዎም ጴጥሮስ ከዓ ከምዚ በሎም ተነስሑ ሕድገት ኃጢአት መንቲ ክትረኽቡ ከዓ ነፍሲ ወከፍኩም بسم ኢየሱስ ክርስቶስ ይጠመቕ መልሲ መበል 18 ብስብከት ናይ ቅዱስ ጴጥሮስ ክንደይ ነፍሳት እየን ተጠሚቐን ኣብ ማሕበር ክርስቲያን ዝተወሰኻ ለ3000 ግብረ ሃዋርያት ምዕራፍ 2 ፍቅዲ 41 እቶም ሽዑ ነቲ ቃል ዝተቀበሉ ተጠመቑ በታ መዓልቲ እቲኣ ድማ 3000 ዝኣኽሉ ሕቶ መበል 19 እቶም ቀዳሞት ክርስቲያናት ድሕሪ ጰራቅሊጦስ በርባዕተ ነገራት ጸኒዖም ነይሮም ንሳቶም እንታይ እዮም ሀ ብስብከት ብጸሎት ብጾም ብምጽዋት ለ ብምህሮ ሃዋርያት ብሕብረት ብምፍታት እንጌራ ብጸሎት ሐ ብምፍዋስ ሕሙማት ብምግላጽ ትንቢት ብምዝራብ ቋንቋታት ብምትርጓም መ በሃይማኖት ብተስፋ ብፍቅሪ ብትዕግስትን
መልሲ መ ብምህሮ ሐዋርያት ብሕብረት ብምፍታት እንጌራ ብጸሎት ሓቢሮም እነብሩ ነበሩ። ግብረ ሐዋርያት ምዕራፍ 2 ፍቕዲ 42 ንሳቶም ከዓ ብትምህርቲ ሐዋርያትን ሓቢሮም ብምንባርን ብምቑራስ እንጌራን ብጸሎትን ጸኒዖም ነበሩ። ሕቶ መበል 20 ጎይታ ንደቀ መዛሙርቱ መንፈስ ሓቂ ወይ መጸናንዒ ክሰደሎም ምዃኑ ብብዝሒ ዝተዛረቦ ወንጌል መን እዩ? ሀ ወንጌል ማቴዎስ፣ ለ ወንጌል ማሪቆስ፣ ሐ ወንጌል ሉቃስ፣ መ ወንጌል ዮሐንስ። ሕቶ መልሲ መ ወንጌል ዮሐንስ መንፈስ ቅዱስ ክሰደሎም ከም ዘተስፈዎም። ወንጌል ዮሐንስ ምዕራፍ 14 ካብ 16 ክሳብ 17 ፍቕዲ 26 ዮሐንስ ወንጌል ምዕራፍ 15 ፍቕዲ 26 ዮሐንስ ወንጌል ምዕራፍ 16 ካብ 7 ክሳብ 14 መንፈስ ቅዱስ ክሰደሎም ከም ዘተስፈዎም። ዮሐንስ ወንጌል ምዕራፍ 14 ካብ 16 ክሳብ 17 ኣነ ኸኣ ነቦ ክልምኖ እየ ንሱ ድማ ንዘለዓለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ንሱ ኸኣ ዓለም ዘይትርእዮን ዘይትፈልጦን ብምዃና ክትቅበሎ ዘይትኽእል መንፈስ ሓቂ እዩ። ንስኻትኩም ግና ምሳኻትኩም ዝሓድር ኣባኻትኩም እውን ዝነብር ስለ ዝኾነ ትፈልጥዎ ኢኹም። ሕቶ መበል 21 እቲ 40 መዓልታት ካብ ትንሣኤ ክሳብ ዕርገት ዝነበረ ግዜ ጎይታ ብዛዕባ እንታይ ምሂርዎም? ሀ ብዛዕባ መወዳእታ ዓለም፣ ለ ብዛዕባ ናይ ሮማ ግዝኣት፣ ሐ ብዛዕባ ነገረ መንግስቲ ኣምላኽ፣ መ ብዛዕባ ናይ ይሁዳ ክሕደት። መልሲ መበል 21 እቲ 40 መዓልታት ካብ ትንሣኤ ክሳብ ዕርገት ዝነበረ ግዜ ጎይታ ንደቂ መዛሙርቱ እንታይ ምሂርዎም? ሐ ብዛዕባ ነገረ መንግስቲ ኣምላኽ ግብረ ሐዋርያት ምዕራፍ 1 ፍቕዲ 3 ብድሕሪ ሕማማቱ ን40 መዓልቲ ዝኣክል እናተራእዮም ብዛዕባ መንግስቲ ኣምላኽ ከዓ እናነገሮም ብብዙሕ ዘየጋጊ መወዳእታ ህያው ከም ዝኾነ ገዛእ ርእሱ ኣርኣዮም። እዚ ትምህርቲ እዚ ሕቶ መበል 22 ጎይታ ካብ ኢየሩሳሌም ከይወፁ ክጽበዩ ዝኣዘዞም ተስፋ ናይ ኣቦ እንታይ እዩ? ሀ ምድሓን እስራኤል፣ ለ ምምጻእ መንግስቲ ኣምላኽ፣ ሐ ምውራድ መንፈስ ቅዱስ፣ መ ናብ ሰማይ ምዕራግ።
መልሲ ሐ ምውራድ መንፈስ ቅዱስ ግብረ ሐዋርያት ምዕራፍ 1 ካብ 4 ክሳብ 5 ምስኦም ብሓደ ተቐሚጡ ከሎኻ ከምዚ ዝስዕብ እናበለ ኣዘዞም ነቲ ካባይ ሰማዕኩሞ ተስፋ ኣቦ ተጸበዩ እምበር ካብ ኢየሩሳሌም ኣይትውፅኡ ከመይ ዮሃንስ ብማይ እዩ ዘጠምቕ ንስኻትኩም ግና ድሕሪ ቁሩብ መዓልታት ብመንፈስ ቅዱስ ከተጥምቑ ኢኹም። ምስ ሉቃስ ወንጌል ምዕራፍ 24 ፍቕዲ 49 ብምንጽጻር ሕቶ መበል 23 እቲ ካብ ዕርገት ክሳብ ጰራቅሊጦስ ዘሎ 10 መዓልታት ሐዋርያት ብምንታይ እዮም ኣሕሊፎሞ? ሀ ብምፍልላይ ምብታን፣ ለ ብፍርሕን ምዕፃውን፣ ሐ ብሓባር ብምጽናዕ ኣብ ጸሎት ልመናን፣ መ ብምስባኽ ኣብ ጎደናታት ኢየሩሳሌም። መልሲ ሐ ብሓባር ብምጽናዕ ኣብ ጸሎት ልመናን። ግብረ ሐዋርያት ምዕራፍ 1 ፍቕዲ 14 እዚኣቶም ኩሎም ምስ ገሊአን ኣንስትን ምስ ማርያም ኣደ ኢየሱስን ምስ ኣሕዋቱን ሓቢሮም ጸሎት የዘውትሩ ነበሩ። ሕቶ መበል 24 ጰራቅሊጦስ ዝብል ናይ ግሪክ ቃል ቀንዲ ትርጉሙ እንታይ እዩ? ጰራቅሊጦስ ዝብል ናይ ግሪክ ቃል ቀንዲ ትርጉሙ እንታይ እዩ? ጰራቅሊጦስ ማለት ኣብ መንጎ ደው ኢሉ ዝሕግዝ፣ ዘጸናንዕ፣ ዝምዕድ፣ ዝከላኸል ኣብ በዓለ ጴንጠቆስጠ ምውራድ መንፈስ ቅዱስ ካብ ትንሣኤ መበል 50 መዓልቲ ኣካላዊ መንፈስ ቅዱስ ወይ ከዓ መንፈስ ቅዱስ ዘመልክት ቃል እዩ። ወንጌል ዮሃንስ ምዕራፍ 14 ፍቕዲ 16 ፍቕዲ 26 ዮሃንስ ወንጌል ምዕራፍ 15 ፍቕዲ 26 ሕቶ መበል 25 ካብ ትንሣኤ ክሳብ ጰራቅሊጦስ ዝነበረ ወሳኒ ግዜ እቶም ሐዋርያት ነቲ ሓቂ ብኸመይ እዮም ናብ ዛንታ ገይሮም ንዓለም ዝሰበኽዎ? ካብ ትንሣኤ ክሳብ ጰራቅሊጦስ ዝነበረ ወሳኒ ግዜ እቶም ሐዋርያት ነቲ ሓቂ ብኸመይ እዮም ናብ ዛንታ ቀይሮም ንዓለም ዝሰበኽዎ? ብብሕታዊ ምስክርነት ንሕና ዝረኣናዮ ዝሰማዕናዮ እናበሉ ንትንቢታት ብምጥቃስ ከምቲ ጴጥሮስ ዝገበሮ ብተኣምራትን ምልክታትን እቲ ብሓይሊ መንፈስ ቅዱስ ዝገበርዎ ብለውጢ ህይወቶም እቲ ኣብኦም ዝተርኣየ ለውጢ ካብ ፍርህን ድኻምን ናብ ትብዓትን ሓይልን ንባዕሉ ህያው ዛንታ እዩ ነይሩ። ቀዳማይ ክፋል ካብ ትንሣኤ ክሳብ በዓለ ጰራቅሊጦስ ሕቶን መልስን ኣብዚ ኣቲኹም ረኣይዎ። ከምዚ ዓይነት መንፈሳዊ ሕቶታት ንፍልጠትና ዘዕቢ ንእግዚኣብሔር ኣምላኽ እነመስግነሉ ኣቐዲሙ ክመጻኩም ሼር፣ ላይክ፣ ሳብስክራይብ ምግባር። ሰላም እግዚአብሔር ምስ ኩላትና ይኹን። ኣሜን።